راديو دمت أمريكا بعصر تشعات 22-25 متر باند خمون بنايل ساتن على فيسبوكن يوتيوبن بقطعها كابر بعد خساب 4 فرقان ويكا خاب 10 خساب 10 فرقان نيم حلالف دحن سنكورا سمعتنا لومي حاموس 10 شمونت حمل خلتشحن 10 شعاتن ويك 10 حد حمل خلتشحن 10 حد عامة مرتي زينا قدمنا اب كلل تግራይ ወረዳ እንደርታ መንግስት ዘይ ሕጋው ያባይቲ ይዝበሎም አፍሪሱ ካተጸግምና ለና ዝብሉ ነበርትን ዝመልከት ጸብጻብ ከቀርቢው ከምኡን ሰመጉ ናይ ኢትዮጵያ ሰብአዊ መሰላት ብዛዕባ ኢትዮጵያ ዘሎ ሁነታት ዘውጾ መግለጺ ዝመልከቱን ከልወና ይፍሊ መደብና ካብ ዝሓለፈ ሰሉስ ጀመርናዮ አቦ ሙኻን ዝብል ፕሮጀክት ሒዞም ዝንቀሳቀሱ ዘሎ ማሕበር ዝመልከት ከውን ንኩሉ ሓቢርኩም ናተምሲ ዝዕድመኩም ምን ያፎርቅ ዜና ክንቀድምና ካብ በትረ ስልጣን كما يمسكون زرزر زينانه قدم مينستر أبي أحمد وقعوا ناس راح مبصحنا مفصام ناب إرترا أتيمالو نصوم أب إرترا بصن حولن كلتا معالتات مس بريزيدنت إساياس أفوركي أبناي كلتين هجرات كل مدعو متحببارات كم زما خروز رخونا زين حبيرو مستر جنزب أتو أحمد شيدن وانا كايد سرح من قداير إثيوبيا توتولدو ولد مريم من أبالات إتا جوجل يوم بعرفونا فرت أسمران قدم مستر أبي أحمد استقبلوا بريزيدنت إساياس أفوركي هم زغنون فانا منش زينها أفريت الله ناي أسمر وكيلنا برهان برهون توسعلو ቀዳማይ ሚኒስትር ዶክተር አብይ አህመድ ኣብ አህጉራዊ ማዕርፎ ነፈርቲ አስመራ ኣብ ዝበጽሐሉ ፕሬዝዳንት ኢሳያስ አፈወርቂ ኣማሃር ፕሬዝዳንት ኢሳያስ አፈወርቂ አቶ የማነ ገብረአብን ኣብ ኤርትራ ናይ ኢትዮጵያ አምባሳደር አቶ ሬድዋን ሁሴንን ተቀቢሎሞ ፕሬዝዳንት ኢሳያስ አፈወርቂን ቀዳማይ ሚኒስትር ዶክተር አብይ አህመድን ኣብ ቤተ መንግስቲ አዳራሽ ሃገር ኣብ ዝገበሮ ክልተኣዊ ርክብ ኣብ ምዕባልን ምድንፋዕን ክልተኣዊ ዝምድናን ምትሕግጋዝን ከምኡውን ንክልቲአን ሃገራት ሓበራዊ ኣገዳስነት ኣብ ዘለዎም ዞባውን አህጉራውን ምዕባለታት ከም ዝተመያየጡ ኤርትራ ናይ ዜና ሚኒስትር አቶ የማነ ገብረ መስቀል ኣብ ዝጻሓፈው ናይ ትዊተር መልእኽቲ ገሊጹሉ ድሕሪ ቀትሪ ኣብ መስመር አስመራ ምጽዋዕ ሰይድ ሺ ኣብ ዝተባሃለ ቦታ በጺሖም ሚኒስትሪ ፋይናንስ ኢትዮጵያ አቶ አሕመድ ሽዴን ፈጻሚ ስራሕ መንገዲ ኣየር ኢትዮጵያ አቶ ተወልደ ገብረ ማርያምን ምስ ቀዳማይ ሚኒስትር ዶክተር አብይ አሕመድ መጺኦም ኣለዉ ክልቲኦም መራሕቲ ሐምለ 2018 ብሓሙሽተ ዓንድታት ዝቆመ ስምምዕ ሰላምን ምትሕግጋዝን ኣብ አስመራ ከም ዝፈረሙ ይፍለጥ ብርሃነ በርሀ ንድምፂ አሜሪካ ካብ አስመራ يقنلنا برهانة بمسارة دنقيو زماصنا زينا بريزيدنت إساياس أفوركن قدم مينستر أبي أحمدن كم زتزراربون مينستر زينا إرتراتو يمان قبر مسكال زلاخو تويتر قاليتلو كلتيوم مراحتي بمسارة عام زفرمو علن مسرح السلام نمعوما كل مدعوي متحبار كم زتيون أتو يمان حبيرو قدم مينستر أبي أحمد زمر هو وجلن زتفلاليو لمعتا بروجكتاتن سرحتن هنصاتن منقد نفاس يدقم حرخم زرأيو اتمالتي أتو يماني يقلص ازي كم زيلو كله كاب ودب مصوعنا بإثيوبيا نمملاس أقوارازي منقدي تبايلو ينص زلو منقدي نفاسي تدقم حرا زي كم زيلو كله منقد داير إثيوبيا أسمرا قد تاو برراز جمرا لكا كم زا نايلوم بيو أب علتاوي كلتا كزي برراز اللو اتمنقد داير زاقد 230 شح سبات كم زمن عدسة اتزينا قليتو مسناي سيداما حتو كل المهوان بزتتحزق أب منغو من سياتن حالتات ساتتان أب كتما هواسا بزتفترق قونسي بزحن بوقع زي تفلتو سوات كم زتقاتلو نبرت تاختمان VOA قليتم VOA أب تاختما كابزلو خلطناي منغست هوسبيتالات عزراري بوهم زرقاقصو لو العصر تخلط سبات قوسيلو مالو ناي عين مساخر 3 سوات كم زموتو كقلصو خلو كاب هوسبيتال بسترخب حبريتا جن قوسيلو نحكمنا زمص حدا منسي كم موت قليتلو أب كتما هواسا بزتفترة صقم صطتا أب تي زوبا أب زركبا كتماتاتون ترايلو حيلتات صطتا أدمان مبتن زنب غاز كم زتوكوسون اتزينا يقلص يوناتان زبديوس كابتا كتما زلاخو ريبورت حبيرولله لومي حموس أبزي أب واشنطن دي سي أب فيت نفيت امباس إثيوبيا نمانغست إثيوبيا زخونن زدقفن سلفي تخيدلو توم زقامو ممحدار دكتور أبي أحمد نتهاجر زمرحلو زولو أجباب
ትማሊ ንቃወሞ ናብ ዝነበርና ውልቀ ምልኪ ይመልስ ኣሎ ባህልቲዮም የህሊና እስረኞች ይፈቱ የፖለቲካ እስረኞች እዚ ከምዚ ከሎ ንመንግስቲ ዝድግፍ ወገን እውን ሰልፊ አካይዶሎ ዶክተር አብይ ዝሰርሖ ስራሕ ከም ዝድግፉ ብምግላጽ ንላዕለዋይነት ሕጊ ሓቢርና ጠጠው ክንብል እናተገበአና ንምንታይ ላዕለዋይነት ሕጊ ይኽበር ኣሎ ብዝብል ሰልፊ ምውጽኦም ከም ዝቃወሙ እዮም ዝገልጹ ናብ ካልእ ዜና ክንሰግር ኣብ ኢትዮጵያ 15 ሰነ ምስ ዝተፈጸመ ቅንጽላት ተጠርጢሮም ካብ መንጎ ዝተኣስሩ ላዕለዎት ሓለፍቲ ዘፈር ጸጥታ ኣብ ኣድማ ምሕሳብ መግቢ ከም ዝርከቡ ገለ ኣባላት እቶም ስድራ ቤታት ገሊጾም በዓልቲ ቤት ብርጋዴር ጀነራል ተፈራ ማሞ በዓል ቤተን ምስ ካልኦት 4 እስራት ምሕሳብ መግቢ ካብ ዝጅምሩ ሳልስቲ ኮይኑዎም ኣሎ ኢለን እቶም እስራት ዘልዕልዎ ሕቶ ስለምንታይ ክሳብሎሚ ብወግዒ ኣይተኸሰስናን ዝብል ከም ዝኾነ እውን ተገሊጹ እቶም ተጠርጠርቲ ናብ ዝተኣስሩሉ ስፍራ ዝኸደት ወኪልና ኣስቴር ምስጋናው ብሓደራ ዝሓዙልና ሰለስተ ባህልና ክንህበኪ ንኽእል ሓበሬታ የለን ትብል بسلك زراربتهم كومشنر بوليس تكلل أتو أبر أدم جنان مخصص قدم مرتعات كابو قدنيو كم أول زخصص بوليس أيقونن بوليس مرتعات أكيبو نبعك أبي حق يوزر كم زبلوا قالت الله أتو أبر أدمو بزعبا محساب مقبي كزاربو محسام مقبي كزاربو خلو نابتم إسرات آتيوم كم زراربو من حتى متابع يقوملنا بتسبير أي الناس زبلون حتى تقريبا مثلا كم زغنا تجالس الله ما بزوانزي مقبي يولهم زلوا عرقاقيس كم زبلو قالت الله بيراو كللاو منجست كلل عفار زكايدو بوليتيكاوي تحدثو ربح بزهان زي الجنازبن أبنغو حزبتات زي مرد أن خفتر زقبر يكبلو بارتيتات بوليتيكان قالنا برتكاتا مع سايتان قاليصوم بزعبا زستو هبر رئيتون كريتان كابتي نتكلل زم حدر زولو نعفر بيراو ديمقراطياو بارتي ملاش نمركب نسومن صاري تغيرو أي سالت أن يبل وكيلنا مسون أراغي من نافوركي كتاربايا ናይ ህዝብታት ዓፋር ፍትሕን ዲሞክራሲያውን ፓርቲ ኣቦ መንበር ኣቶ መሐመድ ዳውድ ከም ዝበልዎ ኣብቲ ሃገርን ኣብቲ ክልልን ለውጢ ንኽመጽእ ዝለዓለ ቃልስን መስዋዕትነትን እንተተገብረ እኳ ኣብቲ ክልል እቲ መስዋዕትነት ዝተኸፍለሉ ለውጢ ኣይመጸን ኢሎም አሁን ሰዓት የክልሉን የገዢ ፓርቲ ማለት ነው የአፋር ብሔራዊ ዲሞክራሲያዊ ፓርቲ አብደባ ያካሄደ አብዘዋን እዚ ገዛኢ ፓርቲ ትክልል ብሔራዊ ዲሞክራሲያዊ ፓርቲ ዓፋር ዘካይዶ ዘሎ ለውጢ ድሌት ህዝቢ ዘገናዘበን እዩ በዝምድናን ብጉጅለን በሓፈሻ ካብ ረብሓ ህዝቢ ረብሖኦም ዘቀድም ለውጢ እዩ ህዝቢውን ኣይተቀበሎን ህዝብ ዓፋር ከም ተኻሊ ኢትዮጵያዊ ተረባሕቲ ለውጢ ናይ ምዃን መሰላሎ ዝበሉ ኣቶ መሐመድ ገዛኢ ፓርቲ ኩሉ ኣካል ሕብረተሰብ ዝሓቆፈ ቁልዕ ምይጥ ብምግባር ነቲ ለውጢ ከጽንዖ ይግባእ ክብሉን ፀዊዖም ኣለዉ ካልእ ወሃብ ርእይቶ ከዓ እቲ ይግበራሎ ዝበሃል ዘሎ ለውጢ ፍልሊን ጎንፅን ዘስዕብ ዘሎ ኢሎም ብፍላይ እቲ ከባቢ ምስ ዘለዎ ስትራቴጂካዊ ረብሓ ጸጥታኡ ንኽኽበር ንምግባር ፌደራል መንግስቲ ትኩረት ክህበሉ ይግባእውን ኢሎም ነባሪታት ሳይታ ዝኾና ወይዘሮ ፋጡማ ዓሊውን እቲ ምምሕዳር በብነገዳት ባዕሉ ንባዕሉ ዝረብሕ ዘሎ ካልእ ዝተምሃረ መንእሰይ ስራሕን ቦታን ይስእን ኣሎ ኢለን ኣብ ኣኼባታት ተረኺበን እዚ ርእይቶን እንተሃባኳ ግን ናብ ተግባር ኣይወዓለን ክብላውን ኣማሪረን ነቲ ለውጢ ብተስፋ ነይሩ ህዝቢ ዝተቐበሎ ዝበሉ ከዓ ጸሓፊ ፓርቲ ግንባር ነጻነት ዓፋር ኣቶ ሃንፍሬ መሐመድ እዮም ህዝቡ በጣም ደስተኛ እንዳልሆነ ነው የምነግርህ እቲ ህዝቢ ኣዝዩ ዘይሕጉስ ምዃኑ እየ ዝነግረካ ምሁራት ተባሂሎም ተመክሮ ዘይብሎም ብዛዕባ እቲ ህዝቢ ዘይፈልጡ ገዛኢ ፓርቲ ውሽጡ ጸገም ስለ ዘለዎ ዝመርጾም እውን ሓዊሱ ኣብ ህዝቢ ተቐባልነት ዘይብሎም ህዝቢ ዝሰልቸዎም እዮም ስለዚ እቲ ውድብ ነዚ ለውጢ ዝተቐበለሉን ህዝቢ ዝርእየሉ ብርክን ብደረጃ ሃገር ዘሎ ኩነታትን ዝተፈላለየ ዝበሉ ኣቶ ሃንፍረ መሐመድ እቲ ኩነታት ኣብ ጸጋሚ ብርኪ ዘሎ ኢሎም እቲ ጉዳይ ኣይምልከተንን ዝበሉ ላዕለዋይ በዓል ስልጣን ትኽልል ግን እቲ ለውጢ ፌደራል ስርዓትን ሕግን ብዝእዝዞ መሰረት ይዝካየድ ዘሎ ኢሎም ኣለዉ ዝምልከቶም ሰብ ስልጣን ብስልክን ጽሑፍን ንምዝርራብ ደጋጊሙ ፈቲኑ ከም ዘይቀንዖ ዝሓበረ መስፍን ኣራጌ ጸጥታ ተኽልል የሻቕለና እዩ ዝበሉ ወሃብቲ ርእይቶ ግን ዝገደደ ጉድኣት ቅድመ ምምፁ ፌደራል መንግስቲ ጣልቃ ከኣቱ ሓቲቶም ክብል ካብ ደሴ ሓቢሩሎም
موداتا دحروا وجئنا مقطار تريبولي ليبيا كابزول 4 أوار حقصيرولو أستاذ حادشان حدميتن سبات قتلهم لعلميت الشيخ سبات دما تفناقلهم مرحة عالم قجة ليبيا وتهدران فتح يركبن بهالتيوم كدمي تمال السولس بركت زبالة أو قنص ليبيا تتصابع مرقز حيزان زنوبر هاقرات أبزوصو مجلسي نابت بسان كميازي استولع وقز تقارس مسرح للزحورات هاقراس من بلاسي قبا يبلا فرنسا طاليان حبرات عرب امارات انجليز امريكان جيبسون بزعبات قصيلو زولو قجت شاولة بمجلس اتوقع بغصوة الدو نخبل تصوعن الله مسكنا كابترز راديو دمص امريكا يوم نبزح عمتات زنبرنالو منبر ابايتنا منغست زي حقاو بمبال بحيل سلازفرسو اب صقم وديقنا خبلو اب كلل تግራይ ወረዳ እንደርታ ሮማናት اب ዝበሃል መንደር ዝነብሩ ሰባት ተዛሪቦም ኣብዚ ጉዳይ ካብ ምሕዳር ወረዳ እንደርታ ምላሽ ንምርካብ ዝገበርናይ ጻዕሪ ኣይሰመረን ሙሉጌታ ጽባህ ተወሳኽሎ ኣብ ክልል ትግራይ ወረዳ እንደርታ ንከተማ መቐለ ቀረባ ዝኾነ ሮማናት ኣብ ዝበሃል መንደር መንግስቲ ዘይሕጋውያን ኢሉ ብሓይሊ ካብ ዘፍረሶም ኣባይቲ ናይ ወይዘሮ ዘመዳ ኣጸድ ገዛ ሓደ እዩ ኣብቲ ገዛ 17 ዓመታት ከም ዝተቐመጣን 4 ቆልዑ ድማ ወሊደን ይዕበያሉ ከም ዘለዋን ወይዘሮ ዘመዳ ገሊፀን ብሓይልታት ጸጥታ ዝተዓጀበ ዶዘር መጽዩ መንበሪ ገዛን ከም ዘፍረሶ ተዛሪበን 17 ዓመት ተቐሚጥና ልዚ 4 ቆልዓው ዝወሊድና ሓንቲ ቆልዓ ካብ 7 ክፍለ ሸምና ክፍለ ሓሊፋ እዚ ዝወለድኹ ሃዚ ብግን بدزر كان صلاة خمس جيران من فراسم تري الله خان بارجزا قلم تسني وانت هم خان در الله على خال تري الله خان قد من كيرمنا إنه زي واحد نايلهم أول هالخمس قطني له ورد إنه زين بعل كوعي يعني بعل تنوزين خوزي حاز زقيل لنا حد قبوسي لأمي توني ما من نرت مريت مجمرة نبغر تاتيوس توا يوسف وزني وزي ولادي لا يوم سأمين هندي عم تقامدنا هاو ومدقي لهم دقي هند دقي هم يلهم يومنا هو تيومنا كأم ساونا تقامدنا 10 ساعات عم توزي جيرنا هزقن بنكير موطيمنا ناوت جزان أبناء كالوت سب من بركم زول جليزان مسبع الجزان عندك عندما أبدأ بكفتي يحضر مهلاون حبيرن هريت أنا جرنا حقاو إيلهم دقا فيهم لا قلتش حرعتك وصاري تأتينا حقاو يسس حقاو يمنا لنا من لنا أي واحد موت نورتكم من لنا أي هندوت مسيمكم إم دزور بليتم مسيمنا فرسنا بتنقعيو اليوم فرسنا حزم تاني أخو مالتي سدرا عاوزي حديرنا ودني عرات كوري خيرها تعرتني كفتنا وحديرنا استقنا وحديرنا نايدنا تنورت ون زهري لا سوي حد خنشلو سيدما كين دالو يسمنيو خالي ابت كبابي منبر غزوم كاب زفرسوم سبات اي تعلمات تدلم كاب ولاديوم بوبتو ابز تبركتلو مريت غزا سريحم ينبرلو ابزلو لغزم زي حقاو تبايلو منغست بحيل سلازفرسو اب صغن كم زلو يزاربو ያው زي ቦታ زي ወላዲና ለሆነ መታከያ ተባይሉ بوه تلتقبلنا هي ولدي لهنا بطاقي مالتي قلت هاونا مسرتون بطابع يكون جزع الرقاقنا وصلنا الله علينا أيو شاو قلت 3 كفلينا سرحنا الناس قوات ريقول لهم نظروا مسيهم فرسومنا مالتي بوهبتوس تبركتلم حقاو بوتا مخانو مرداتا ولا تغربو سمع كم ساني يوم زغلصوم ስለዚህ ላይ حقاو تخوين ويقدموا نقد لا تقبلنا او شتو مسصح منوار مسجمرنالو كله خسارات تصحنا وعزي يوصي هذه هدا قربت يوصي حيا عرات يلك زي يلا ما تعزني ነው ማለት الرأي نازي تشجر مسبوع يزون تغار او حوني ويلا فحر كرفي لما انت عليه نازي يصحنا يطلع انا حقاو ايان يوم لي مرداتا مني لو زي طويله كريم فتينه تمطابيا اكلات المرهون ورون فكرني أي زي متاكية إلى يوم ورداء ينفلت إحنا إلى فرسونا مالتي حيو قرأت صحنا اليوم المخلط عمت أكلات من محدار طابع من رجاجت ذهبلو مريت عديجن أبتبوت هذا ما حدش عبيتي كم زهانة أز تزار بعد ما ويزورو سنايت بحرين جزءن عبز فرس الوان بعل جزءن وان كم زت عصرو جليتن كز صرحت ما نمتنا جرنا أكل اللي ما نمالتيو كله ببلان مسرت لصرحني أو سوي لجزاوي متحزبوت على صرحني إحنا هم استريلنا ولا هم إيش شاب جرنا بصارحنا يوم مالتيو أو لهلنا على صرحنا له كنصنح እንደገና ከነናውራሉ ምክንያቱም በገዛ ከራይ ብዙሕ ነገር ብዙሕ ደራዕ ስለንርአለና ለዓልና ተደሪዕና ደቀና ነደራም ለና መኻን ስለተረዳና ከነናውራሉ ለሐሰብና ነርና حز ግን ደርሁ ኢና ላፍረናሉ ነርና መጀመርታ ለዕለ 200 ደርሁ ነርና او ለሰርሕናሉ ነርና ከፍስወተለው ተንደርሁ ጭራሽ ለየለው 57 ደርሁ የኒኦ ላበህም ተዋጣሉ عليه نፈልጥ በሪረንዲን ታየን የተረዳና بزح كيسارة كم زبطحن تزاريبانين فلايد ما أبوان كرامات أبايت مفراس كم من قصة تثبيت زي قبر يلن يهو من حد
ድሕሪ ገጹ መብራህቲ እኒኦ ቆጻሪት እኒኦ ካብ መንግስቲ ቆጻሪ ክተውፅእ ተለኻ ካርታ ኣትሒዝካ ወይ እንደገና ሕጋዊ ዝኾነ ወረቐት ኣትሒዝካ ኢኻ ተውፅእ ተለኻ እምበይ ላምንታይ ለምቲ ቆጻሪት መብራህቲ ተኺለምዎ ካብኡ ልዕሊ 18 ዓመት ዝገበረት ድግድጋ እያ እዚኣ ብድሕሪ ኢለ እሽና ዝሓለፈ ችግር የብሉ ክንሰርሕ ተለና ጠጠው ብሉ ንምንታይ ላይ ወልና ታይላ ገበሩ ፀኒሖም እዚ ሕጋዊ ይኾነ ኣብ ዘይትስርሑ ተንና ነይሮም ናቱ ልገዛእናዮ ቅርሺ ኢና ንኸስር እምበይ ወጪ ነውፀሉ ነርና ካብ ነበርቲ ከባቢ ዝረኸብናዮ ሓበሬታ ከም ዘመላኽቶ 18 ሰባት ምስ ምፍራስ ኣባይቲ ብዝተሓዘ ከም ዝተኣሰር እዩ ብተወሳኺ እውን ቁፅሪ እቶም ዝፈረሱ ኣባይቲ ልዕሊ 400 ክኾኑ ከም ዝኽእሉ እዩ ኣብዚ ጉዳይ ጠሚቱ ካብ ምምሕዳር ወረዳ እንደርታ ምላሽ ንምርካብ ዝገበርናዮ ፃዕሪ ኣይሰመረን ንሬድዮ ድምፂ ኣሜሪካ ሙልጌታ ጽባሃ መቐለም ዝቕፅል ከዓ ሕቶ ክልልነት ሲዳማ ብዝምልከት መንግስትን ዝምልከቶም ወገናትን ነቲ ፀገም ብሰላማውን ሕጋውን ኣገባብ ንምፍታሕ ብሓባር ክሰርሑ ጉባኤ ሰብኣዊ መሰላት ኢትዮጵያ ሰመጉ ሓቲቱ ኣብ ባህር ዳርን ኣዲስ ኣበባን ዝተፈጸመ ዘሰቅቅ ቅትለት ሰበስልጣን መንግስቲ ስዒቡ ፖሊስ ንተጠርጠርቲ ዝሕዘሉ ዘሎ ኣገባብ እውን ኣብቲ ለውጢ ዝተረኣየ ተስፋ ዘፀልምት ኢሉሎ መለስካቸው ኣማሃን ዝለኣኾ ገብረ መድህን ሒዝወሎ ኢሰመጉ ለማዓንቲ ኣብ አዲስ አበባ ኣብ ዝሃበው ጋዜጣዊ መግለጺ እቲ ሃገር ኣብ ዝሓለፈ ኣስታት ሓደ ዓመት መስርሕ ለውጢ ዝተረኽቡ ውጽኢታትን ዘጋጠሙ ጸገማትን ብፍላይ ድማ ኣስኪ እንሎ ዝበሎ መግሃስ ሰብኣዊ መሰላት ዘርዚሩሎ ኣብ ኣተሓዛ ሰብኣዊ መሰላት ተጀሚሩ ዝነበረ ተስፋ ዝህብ ስጉምቲ ካብ እዋን ናብ እዋን ክሽርሸር ድሕሪ ምጽናሕ እቲ ኩነታት ሎሚ ኣብ ዝተሓሳስብ ብርኪ በፂሕሎ ክብል ስጋቱ ገሊጹ ምስናይ ሲዳማ ሕቶ ክልልነት ተኣሳሲሩ ንኹሎም ወገናት ጻውዒት ኣቕሪቡ ዳይሬክተር ኢሰመጉ አቶ ቢንያም አባተ ኣብ ሐዋሳ ከተማን ከባቢኣን ዝነብሩ ዜጋታት ኣብ ስጋት ድሕነት ዘውደቐ ብምዃኑ ናይ ጸጥታ ስጋት እውን ልዕል ናብ ዝበለ ብርኪ ምብጽሑ ምልክታት ተራእዮም ኣለዉ ኢሎም በመቐጻል መንግስት የሀገር ሽማግሌዎች እንዲሁም ጥያቄውን የሚያስተባብሩ አካላትና ምሁራን መንግስቲ ሽማግሌታት ዓዲ ከምውን ተሕቶ ዘተሓባብሩ ዘለው አካላትን ምሁራትን ብቅልጡፍ ሕብራዊ ፍታሕ ብምንዳይ ነቲ ስግኣት ድሕነት ከፈትሑ ወይ ከም ዝበለ ስግኣት ከይልዓል ከምውን እቲ ሕቶ በሰላማውን ሕጋውን ኣገባብ ክፍታሕ ሓቢሮም ክሰርሑ ኢሰመጉ ኣጥቢቑ ይሓትት ብኻሊእ ወገን ቅድሚ ሰሙናት ኣብ ከተማታት ኣዲስ ኣበባን ባህር ዳርን ዝተፈጸሙ ቅትለታት ስዒቡ መንግስቲ ወስዶ ዘሎ ስጉምቲ መጠነ ሰፊሕ እዩ ኢሉሎ ኢሰመጉ ብፍላይ ድማ ይውሰድ ዘሎ ማእሰርቲ ቅድሚ ለውጢ ዝነበረ ናይ ዓፈናን ጸቕጥን ስርዓት ዘዘኻኽር እዩ ኢሎም ኣለዉ የስራት ዘመቻው የተፎካካሪ ፖለቲካ ፓርቲ አመራሮችና አባላትን እንዲሁም በመንግስት ላይ ጠንካራ ናይቲ ማሰርቲ ወፍሪ አባላት መራሕቲ ተወዳደርቲ ፓርቲታት ከምኡውን ኣብ ልዕሊ መንግስቲ ጽንኩር ሕቶ ዘልዕሉ ውልቀ ሰባት ዝርከቡ ምዃኑ ነትናይ ለውጢ መስርሕ ንድሕሪት ከይመልሶ ይስግእ ብፍላይ ድማ ናይ ኣምሓራ ብሔራዊ ምንቅስቃስ ኣብን ናይ ኦሮሞ ፌደራልስ ኮንግረስ ኤፌኮ ናይ ኢትዮጵያ ዜጋታት ንማሕበራዊ ፍትሒ ኢዘማን ናይ አዲስ አበባ በዓል ሕድሪ ቤት ምኽሪ ብዝብል ዝፍለጥ ምትእኻብ አባላትን ደገፍትን ኣብ ልዕሊ ዝበሃሉ ውልቀ ሰባት ኣብ ዝተፈላለዩ ክፋላት ሃገር ዝተፈጸሙ ማእሰርቲ ዘተሓሳስብ ኢሎም አቶ ቢንያም ኢሰመጉ ኣብ መግለጺኡ ንኣገልግሎት ኢንተርኔት ካብ ጫፍ ናብ ጫፍ ምዕጻው ናይ ዜጋታት ሓበሬታ ናይ ምርካብ መሰል ዝጥሕስ እዩ ክብል ተቃዊሙ መንግስቲ ዝወስዶ ስጉምቲ ግልጽን ክሕሎ ንዝድለ ናይ ህዝቢ ረብሓ ዝመጣጠንን ክኸውን ኣለዎ ኢሎም በአዲስ አበባና በባህር ዳር ከተሞች የተፈጸመውን አሰቃቂ ግድያ ተከትሎ የተወሰደውን እርምጃ በተመለከተ ሁሉን ኣብ ከተማታት አዲስ አበባን ባህር ዳርን ዝተፈጸመ ዘስካዕከ ቅትለት ስዒቡ ዝተወስደ ስጉምቲ ንኹሉ ዓይነት ኣገልግሎት ኢንተርኔትን ኣብታ ሃገር ካብ ጫፍ ናብ ጫፍ ብምንባሩ ወድብና እቲ ስጉምቲ ተመጣጣኒ ኣይነበረን ኢሉ ይኣምን ኣብ መንጎ ሕወሓትን ኣዴፓን ይረአ ዘሎ ምክራር እውን ክልቲኡ ኣሕዋት ህዝቢ ናብ ግጭት ከምርሕ ከም ዝኽእል ስግኣቱ ዝገለጸ ኢሰመጉ እተን ውድባት ኣፈላላያተን ብሰላማዊ ኣገባብ ክፈትሓ ፀዊዑ ኣሎ ልዕልነት ሕጊ ዝተረጋገጸ ነይሩ እንተዝኸውን ናይቲ ሃገር ሰላም ኣብ ዝሓሸ ኩነታት ክኸውን ምኽኣል ነይሩ እውን ኢሎም አሁን ሀገራችን ኢትዮጵያ ከመቼውም ጊዜ በላይ በከፍተኛ የሰላም እጦት ስጋት ውስጥ እንገኛለን ሎሚ ሀገርና ኢትዮጵያ ካብ ዝኾነ ይኹን እዋን ንላዕሊ ኣብ ዝለዓለ ስግኣት ስእነት ሰላም ከምትርከብ ይፍለጥ ካብዚ ስግኣት ንምውፃእ መንግስቲ ካብ ዝኾነ ይኹን እዋን ንላዕሊ ንህዝብን ዝምልከቶም ኣካላትን ዘሳተፈ መፍትሒ ከናዲ ኢሰመጉ ይሓትት ናይ ኢትዮጵያ ሰብኣዊ መሰላት ጉባኤ ብዝተሰዓረ ሕጊ ማሕበራትን ገበርቲ ሰናይን ተመንጢሉ ዝነበረ ሽሙ ማለት እውን ኢሰመጉ ቅድመ ሒደት መዓልታት መሊሱ ምርካቡ ኣብዚ ጋዜጣዊ መግለጺ ተገሊጹ ኣሎ
ድምፂ ኣሜሪካ እዩ ናብ ፍሉይ ምድላው ንክንሓልፍ ኢና ኣብ ስዊዘርላንድ ኣቦ ሙኻን ዝብል ፕሮጀክት ኣሎ እቲ ኣቦ ሙኻን ኣብ ስዊዘርላንድ ተባሂሉ ዝጽዋዕ ፕሮጀክት ብሓፈሽኡ ኣብ ስደት ኣቦ ሙኻን ዘለዎ ግቡእን ሓላፍነትን ከምኡውን ዘጋጥሙ ብድሆታትን ኣትኪሩ ይነጥፍ ፕሮጀክት ኣቦ ሙኻን ኣቦታት ናብ ሓደ ምጽዮ ሓሳባቶም ክገልጹን ተመክሮታቶም ክካፈሉን ዕድል ብምፍጣር ጥዑይ ስድራ ቤት ኣብ ምህናጽ ይሰርሕ ምስ ኣወሃሃደ እቲ ፕሮጀክት ኣቶ ዮሃንስ ብርሃነ ዝተኻየደ ቃለ መጠይቅ ቀዳማይ ክፋሉ ዝሓለፈ ሰሉሳ ኣቕሪብና ነርና ንሎሚ እቲ ዝተረፈ ክፋል ከነቕርበልኩም ኢና ፕሮጀክት ኣቦ ሙኻን ኣብ ስዊዘርላንድ ሕጂ ብጭቡጥ ኣብቶም ኣቦታት ዘምጻኽሞ ናይ ተሓሳስባ ለውጢ ኣሎ ዶ ኣብነት ክበካ ሕጂ መጀመርታ ብካንቶን በርን ተጀሚሩ ሕጂ ግን ኣብ 6 ካንቶን በፂሕና ኣለና ሰንካ በርን ባዝል ሶሎቶርን ሻፍሃውዘን ሎዛን ወጻልኻ ንኣራው ገጽና ንኸይድ ኣለና ማለት ሕጂ ናይ ዝሓፀረ ተመክሮ ክነግረካ ኣብ ካንቶን ሶሎቶርን ነዚ ፕሮጀክት ኣብ 2017 ከም ፒሎት ጀሚርናዮ ምስ ኤርትራውያን ማለት እዩ እቶም ኤርትራውያን ኣብኡ ዘለው ከም ተበግሶ ናይ ኣደ ቋንቋ ይምህሩ ነይሮም ብዘይ ማሕበር ብዘይ ገለ ማለት እዩ ከለው ብድሌት ክስታይ ገብሩ ነይሩ ሕጂ ምስ ናይ ኣቦ ፕሮጀክት ንሳቶም ተዛራሪብና ነቲ ስራሕ ምስ ጀመርናዮ ኣብ ሓደ ርዲኢት መፂና ማለት እዩ ከም ዝኽብለካ ፀናሕኩ እንታይ እቲ ናይ ኣቦ ተራገለ ስለዚ ድሕሪ 6 ርክባት እንታይ ስምዕ ጌርና ምንቲ ቀጻልነት ክህልዎ ነቶም ወለዲ ናይ ኣደ ቋንቋ ትምህርቲ ማሕበር ኦፊሻሊ ምስቲ ካንቶን ክምስረት ከም ዘሎ እቲ ቁዋም ጌርና እቲ ዘድሊ ፕሮቶኮል ተገይሩ እዚኦም ስድራ ቤት እዚኣቶም ትምህርቶም ክገብሩ ከም ዘለዎም ተገይሩ ሕጂ ኣብ ዝሓለፈ ዕለት 29 ጁን ዓዲሞም ነይሮም ከባቢ 50 ቆልዑ ተማሃሮ ገይሮም ቁርባት እዮም ነይሮም መጀመርታ 50 ቆልዑ ተቢሎም ሕጂ ክሪኦም ከለኹ ነፍስ ወከፍ ቆልዓ ብዘይ ጽሑፍ ግጥሚ ትግርኛ ከንብብ ሕጂ ዝንታዩ እቲ ናይ ኣቦ ጥራሕ ደይኮነ ናታቶም ተበግሶታት ነይርዎ ግን እቲ ነቦታት ኣብዚ ኣርእስቲ ምዝራብ ወይ ድማ ዲስካስ ምግባር ነቶም ካልኦት ወለድውን ኣበራቢሩ ናብዚ ናይ ኣደ ትምህርቲ ንቆዶ ከም ዘለዎም ተገይሩ እቶም ወለዲ ዓርቢ ምሸት ምስ ደቃም ኣብ ትምህርቲ ይኸዱ በቀዳማይ ኣብዚ ናይ መዕፀው ትምህርቲ ክንገብር ከለና ልዕሊ 50 ዝኾኑ ቆልዑ ነይሮም ከምኡ ድማ ማዓት ወለድን ገለን ነይሮም ስለዚ ሓደ ካብቲ ኣብነት እዩ እቲ ካልእ ድማ ብጀካዚ ምስቶም ኮፍ ኢልና ንዛረቦም ኣብቲ ብውልቂ ንገብሮ ናይ ምኽሪ መሃብ ማለት እዩ ፈርከ እዚ ድብለካ ዘለኹ እቲ ገዛ ደጋጥም ፀገማት ጥራሕ ኣይኮነን ምሻሎ ፓምፐርስ ምኽያር ኣቑሑት ምሕፃብ ገለ ጥራሕ ደይኮነ ኣብዚ ዓዲ ኣብ ትምህርቲ ይኹን ኣብ ስራሕ ይኹን ኣብ ናይ ጥዕና ይኹን ዝተፈላለዩ ብድሆታት ኣሎ ነቶም ወለዲ ይኹን ነቶም ቆልዑ ዘጋጥሞም ብሕልፊ ኣብ ትምህርቲ እቲ ናይ ኣመሃራ ሲስተም ናይ ስዊዘርላንድ ካብቲ ናይ ዓድና ፍልይ ዝብል እዩ ምዝ ስደት ንመጾ ቆልዑ ብዙሕ ነገራት ከጋጥሞም ክእል ሕጂ ኣብቲ ናይ ምዝራብ ይኹን ኣብቲ ናይ ምስትውዓል ይኹን ወይ ድማ ምስቲ ባህሊ ምስቲ ቋንቋ ብዙሕ ፀገማት ስለ ዘጋጥሞም ነቶም ወለዲ ኣክንዲ ተቆልዓ ሳልሳይ ራብዓይ ክፍሊ ስጋዕ ድበፅሕ ሱቕ ኢሎም ዝፅበዩ ብዝተኻእለ መጠን ኣቐዲሞም ምስቶም መማሃራን ይኹን ወይ ድማ ምስቶም ነቲ ናይ ትምህርቲ ተወከልቲ ተዛሪቦም ብዛዕባ ውላድና ናይ ስነ ኣእምራዊ ይኹን ኣካላዊ ጥዕንኡ ምርመራ ክግበረልና ንደሊ ኣለና ኢሎም ባዕሎም ክሓትኾም ዘለዎም ንገብር ምክንያቱ ዝንታይ እዩ እቲ ከነፍርዮ ንዘልደለና ህፃን ኣብ መጀመርታ እንድሕርቲ ፀገማቱን ኩነታትን ተራእዩ እንድሕሪ ተፈሊጡ ምስ ዓበየ ካብቶም ብፆቱ ክጎደል እዩ ኣብ ርእሲኡ ከዓ እቲ ናይ ምቕባል ክስታዩ ድሑር ክኸውን እዩ ስለዚ እታ ስድራ ኣይክትሕጎስን እያ እቲ ቆልዓ እውን ኣብቲ ዝደለየ ክበፅሕ ኣይክእልን እዩ ስለዚ ኣብዚ ዓዲ ከዓ ብመሰል ናይቲ ቆልዓ ስለ ዝኾነ እንድሕር ሓቲትካ እዞም ናይ ሳይኪያትሪክ ክስታይ ኣለዉ ምርመራ ሕጂ ይገብሩሎም እሱት ምርመራ ክልተ ዓይነት እዩ ሓደ እቲ ፋይን ሞቶሪሽ ድብሎ እቲ ረቂቕ ማለት እዩ ሓደ ከዓ እቲ ናይ ምስትውዓል ናይ ኮንሰንትሬሽን ኣብ ሓደ ስራሕ ነዊሕ ምጽናሕ ዝብል እዚ ፈተና ምስ ገበሩ ኣበይ ናይ ሸነኹ ሓገዝ ዘድልየሎ ተባሂሉ ኩሉ ህፃን ኩሉ ሓገዝ ይግበረሉ ሽዑ ነቲ ናይ ትምህርቲ ይኹን ነገለ ሓገዝ ይግበረሉ ማለት ስለዚ ሓደ ነቶም ስድራ ቤት ካብ ተቕጢ ካብ ደየድሊ ስክፍታታትን የድሕኖም ኣብ ርእሲኡ ከዓ ነቲ ቆልዓ ኩሉ ገና ናይ ትምህርቲ ዕድሉ ባይታ ይፍጠረሉ ማለት እዩ ሓደ ኣብነት ማለት እዩ ጽቡቕ ሓፂሩ ኣቦታት ምስ ደቆም ዝያዳ ግዜ ክሕልፉን ስዒቡ ከዓ ቆልዑ ፍላይ ጽቡቕ ክዓብዩ ኣብ ትምህርቶምን ኣብ ማሕበራዊ ሂወቶምን ጥዑያት ቆልዑ ኮይኖም ንኽዓብዩ ዝግበር ሓገዛት ኢኻ ክጠቅስ ፀኒሕኻ መቸም ኣዴታት ነዚ ብጣዕሚ ከም ዝፈትዎ እዚ ፕሮጀክት እዚ ይርዳእኒ ብዝኾነ
ኮይኑ ግን ንዓታተን ተሳትፉሉ ኩነታት ኣሎ ዶ ወይ ንስአን እቲ ተመክሮታት ትገብሮ ዘለኹም ከመይ ትካፈሉ? ሕጂ እዚ ካብቲ ፍልይነቱ ኣብቲ መጀመርታ እውን እንታይ እዩ እዚ ናይ ኣቦ ምዃን ገለ ዝብል ኣንጻር ደቂ ኣንስትዮ ዲ ገለ ዝብል ሕቶታት ይመጣካ እዩ ግን እንታይ እዩ ኣብ ዳርጋ ኣብ ኩሉ ዓለም ብዩኤን ደረጃ ናይ ህፃውንትን ናይ ኣዴታትን መዓት ፕሮጀክት እዩ ዘሎ ሕጂ ሓደ ጥዕና ዘለዎ ስድራ ቤት ክትገብር ተኮይንካ ከዓ ንሓደ ፈሊኻ ንሓደ ይክውን ስለዘይኮነ እንድሕር ቦታት ኣብ ስድርኦም እዚ ሬድዮ ድምፂ ኣሜሪካ እዩ ዝገብርዎ ነገራት በራብሮን ሓፂር ማዕበል ሳተላይት ክኢልካ ኢንዳይሬክት ነተን ደቂ ኣንስትዮ ተሓይለን ኣለኻ ማለት እዩ ምክንያቱ ግደ ስለ ዝዋሳእ በርከ ሓደ ካብቲ ንብሎ እንታይ እዩ እንድሕር ጓል ኣንስተይቲ ማለት በዓልቲ ቤትካ ብስራሕን ብናይ ቆልዑን ደኺማ ሓደ ንዓኻ ከም በዓል ቤታ እውን ፅቡቕ ኣይክስማዓካኒ ኣብ ርእሲኡ ከምኡ እንድሕር ኮይኑ እቶም ቆልዑ ብግቡእ ክትኣልዮም ኣይትኽእልኛ ስለዚ እንድሕር ንስኻ ኣብ ሂወትካ ክትሕጎስ ኮይንካ ንበዓልቲ ቤትካ እውን በቲ ሓገዝ ሕጂ ስኢልካ ሕፅቦ ወይ ፓምፐርስ ገለ ጥራሕ ዘይኮነ ንሳ ናይ ገዛ ዕዮ ክትሰርሕ ከላ ቆልዑ ሒዝካላ ትኸይድ ምሻሎ ፕሮግራማት እንዳውፃኻ በቲ ትኽእሎ ነገራት እንድሕር ተሻሪኽካ ከይድካ ኢንዳይሬክት ነተን ደቂ ኣንስትዮ ተሓይለን ኣለኻ ማለት እዩ ከም ፕሮጀክት ግን ሓደ ግዜ እንታይ ጌርና ነርና ደቂ ኣንስትዮን ደቂ ተባዕትዮን ዓዲምና ንክልትዮም ብሓንሳእ ኮፍ ኣቢልና እንታይ ኣርእስቲ ትመርፁ ዝብል ሕቶ ሓቲትናዮም ማለት እዩ ሕጂ ካብ ክልትዮም ዝመፀ መልሲ ከመይ ጌርና ንደቅና ርእሲ ተኣማንነት ክገብሩ ከም ዝኽእሉ ኣብዚ ኸነ ማዕብሎም ንኽእል ዝብል ኣርእስቲ መሪፆም ማለት እዩ ድሓር ነተና ደቂ ኣንስትዮ በይነን ፈሊናየን ነቶም ደቂ ተባዕትዮ በይነን ፈሊምና ዲስካስ ገይሮም ኣብዚ እዚ የድልዮ ሕጂ ኩሉ ግዜ ድመፅእ ኣነ ክቐፅዕ ከለኹ ሰብኣይ ወይ ድማ ሰብኣይ ክቐፅዕ ከሎ ሰበይቲ ክስታይ እንድሕር ኮይኑ ነቲ ቆልዓ ኣንፊቱ የጥፎ እዩ ስለዚ ናይ ሓባር ርዲኢት ክህልወና ኣሎ ገለ ዝበሃል ኣርእስትታት መፅዩ ኣብ መወዳእታ ሽዑ ከም ዝበልካዮ ነሰቡ ጥራሕ ይሕይልካ እንድሕር ደቂ ኣንስትዮ ገዲፍካየን ፀገም እዩ ከምኡ እውን ደቂ ኣንስትዮ ጥራሕ እንድሕር ሕይልካ ደቂ ተባዕትዮ ነፂልካዮም ፀገም እዩ ሕጂ እቲ ናትና ስራሕ ነቶም ኣሰቦት እንድሕር ብከምዚ ዘረባ ዲስካስ ገይሮም ኣብ ገዛ መስከዱ ኣብ ቀፃሊ መዓልቲ ቀልጢፍካ ኢኻ ትሪኦ በርከ ከይተዛረቡ ተቐዳመይቲ ስጉምቲ ዝወስድዋ ምስ ደቆም ናይ ምዝንጋዕ ክኸውን ይኽእል ኣብቲ ገዛ ዝገብሮ ንጥፈታት ክኸውን ይኽእል መፅኦም ኣብ ተኻልአይቲ ግዜ ሽዑ ቀፃሊ ሎማዓንቲ ወይ ድማ ዝሓለፈ ሰሙን ከምዚያ ነይራ ከምዚ ጌርና እዚ እንዳተባህሉ ኣብቲ ዝግህቦ ርኢቶን መልስን ገምግሞ ኢና ማለት እዩ ከምቲ መተው ዝበልካዮ እዚ ፕሮጀክት ኣቦ ምዃን ኣብ ስዊዘርላንድ ዘሎ ንስዊዘርላንድ ንኤውሮጳ ጥራይ ዝምልከት ኣይኮነን ኣብ ኣሜሪካ ሙሉእ ዓለም ዘለው ኣብ ስደት ዝርከብ ኣብ ዲያስፖራ ዘለው ኣብ ቦታት ዝምልከት እዩ ከምኡውን ንምዕብያ ቆልዑ ስለዚ ንኩሉ ትምህርቲ ክህብ ዝኽእል ፕሮጀክት እዩ ባዕልኻ እውን ጠቂስካዮ ኣለኻ ስለዚ ምናልባት ከምኡ ኢሉ እናገፍሐ ከም ዝኸይድ ዝረአየኒ እሞ የቐኒየለይ ካልእ ምናልባት ዝያዳ ዓወታት حزكم مسكركم كأكل عجزون كنقربكم تصفى قبر يغني لي تولدي يغني لي بروح معلتي مربط أبو خلها عبتمتوي زي تقسكايا قال يوم في الله بس مراد نقول سوات تا أوتوسكولا ويتا بيتمرتي مزوار ماكينة انتي تبقى حاجة خدم كحد نسل زغولو انتي تا أوتوسكولا قدم أنا خله أبولو 11 يتبهل نيرا دحارجن قدام أوتوسكولا يتبهل أبولو 11 نيرا دحارجن قدام تغير مالتي راي أتو يوهانس برهان قد حباباري بروجكت أبو مخان أبو سويزرلاند يغني لنا عندنا يغني لي تولدي أبكالي قد ناس كان رغب بكبرتي هابلي بروح معلتي እዚ ተከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ ሰዓትና ፅንቃቕ እዩ ዘሎ ንሪእቶታትኩም ዝኸውን ግዜ የብልናን ብዝኾነ ግን ስልኪ ቁፅርና ከዘኻኽረኩም 2259994 እዩ ናይ ውሽጢ መስመርና 15 እዩ 2259994 ናይ ውሽጢ መስመር 15 እዩ ኢሜል ክጽሕፉን ተደሊኹም ድማ ድራሻና horn@voanews.com ይጽሓፉልና ኢኹም ርእቶታትኩም ከይነውሐ ንሰባት እውን ዘይዘልፍ እንተ ዝኸውን ይሓይሽ ትብልዎ ሃናጽ ዝኾነ ርእቶውን ክትሕውስሉ ንላበወኩም ኣብ ዝደለኹም ሰዓታት እውን ብቐጥታ ፈነወና ክትከታተሉ ትኽእሉ ኢኹም በዚ እምበር ሓፈሻዊ ምድላዋትና ፈጺምና ኣለና ምንያ ፈወርቂ ኤልዋም ለይቲ ድሓን ሕደሩ
This program has come to you from the Voice of America, Washington.